ኣብ ዝርዝራቱ ምስ እንሰግር ድማ፣ ማሕበረ ኮማት ኤርትራውያን ነበርቲ ደቡብ ጀርመን ጥርናፊኦም ብምሕያል፣ ሃገራዊ መደባት ንምዕዋት ድልውነቶም ኣረጋጊጾም። ካብቲ ቦታ ዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ፣ ሻም ተወልደ ከቕርቦ እዩ። ማሕበረ ኮም ኤርትራውያን ነበርቲ ደቡብ ጀርመን ብ15 ሕዳር ኣብ ከተማ ኑረንበርግ ኣብ ዘቃንዕዎ ኣኼባ ህዝባዊ መኸተ፣ ውሕስነታ ዝተረጋገጸ ምዕብልቲ ኤርትራ ንምህናጽ ብህዝብን መንግስትን ንዝካየድ ዘሎ ጻዕሪ ንምዕዋት ካብኦም ዝሕተት ከማልኡ ድልዋት ከም ዘለዉ ኣረጋጊጾም። ኣብቲ ነበርቲ ከተማታት ኑረንበርግ፣ ሙኒኽን ኡልምን ዝተረኽብሉ ኣኼባ፣ ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ጀርመን ኣቶ ካሕሳይ ተወልደ፣ ንህሉው ፖለቲካዊ፣ ቁጠባውን ዲፕሎማስያውን ምዕባለታት ብዝምልከት መብርሂ ድሕሪ ምቕራብ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራ ዘርእዮ ዘሎ ሓያል ተወፋይነትን ጽንዓትን ዝሓትት መኸተ፣ ሃገራዊ ራእይ ንምስማር ሓያል ድርኺት ዝፈጥር ከም ዝኾነ ኣስሚሩሉ። ኣቦ መንበር ፈጻሚት ሽማግለ መኸተ ኣብ ጀርመን ኣቶ መድሃኔ ተስፋኣለም ብግድኡ፣ ዘካይድዎ ዘለዉ ሃገራዊ ምትእኽኻባት መርኣያ ናይቲ ኤርትራዊ ንሃገሩ ዘለዎ ፍቕርን ኣብ ንሕድሕዱ ዘለዎ ጽኑዕ ሓድነትን ምዃኖም ብምግንዛብ፣ እዚ ድማ ኣብ ህልው ሃገራውን ዓለማውን መድረኽ ዘሎ ርድኢት ብምስፋሕን ንቕሓት ብምብራኽን ምስ ግዜ ዝኸይድ ሃገራዊ እጃም ንምብርካት ከም ዘኽእሎም ገሊጹ። ኣደ መንበር ናይቲ ኣብ 2015 ኣብ ጀርመን ዝቃናዕ መበል 11 ዋዕላ መንእሰያት ህግደፍ መንእሰይ ሰምሃር ተኸስተ ብወገና፣ ውዳበ መንእሰያት ህግደፍ ኣብ ትሕቲ ጽላል ውድብ ህዝባዊ ግንባር ዘተኣማምን ሰረት ኣንጺፉ ከም ዘሎ ብምጥቃስ፣ ኣብዚ እዋን እዚ ኣብ መላእ ዓለም ዝርከቡ መንእሰያት ዝጋብእሉ ኣገዳሲ ሃገራዊ መኣዲ ኮይኑ ምህላው ኣብሪሃ። ኣብቲ ኣኼባ ተጻብኦታትን ሕብርታቶምን፣ ዕቃበ ሃገራዊ መንነትን ክብረትን፣ ታሪኽ ቃልሲ ህዝቢ ኤርትራ ንናጽነት፣ ምዕቃብ ልኡላውነትን፣ ከምኡውን ስነ ኣእምራዊ ኲናትን መኸተ ዜጋታትን ዘብርሁ ኣስተምህሮታት ብምሁራት ዜጋታት ቀሪቦም። ተሳተፍቲ ኣብ መወዳእታ ንመኸተኦም ዘደንፍዑ፣ ተሳተፎኦም ኣብ ሃገራዊ ልምዓታዊ መደባት ዘረጋግጹን ሃገራዊ ሓድነቶም ዘትርሩን ውሳነታትን ለበዋታትን ኣሕሊፎም። ስሩዕ ትምህርቲ ክረኽቡን መሃይምነት ከጥፍኡን ንዝተኸፍተሎም ዕድል ብዝበለጸ ክጥቀሙሉ ከም ዝጽዕሩ ነበርቲ ጋርሳይ ንኡስ ዞባ ኣቑርደት ገሊጾም። እቶም ነበርቲ ኩነታት ትምህርቲ ንምፍላጥ ካብ ሚኒስትሪ ትምህርቲ ምስ ዝመጹ ሓለፍትን መሻርኽቶምን ኣብ ዝገበርዎ ርክብ፣ ኣብ 2008 ኣብ ከባቢ ጋርሳይ ድሕሪ ምጥርናፎም ቤት ትምህርቲ ስለ ዝተዋደደትሎም፣ ደቆም ተጠቀምቲ ናይ ጸጋ እዚ ክኾኑ ከም ዝበቕዑ፣ ጎኒ ጎኒ ድማ ተኻፈልቲ መደባት ትምህርቲ ንዓበይቲ ከም ዝኾኑ ኣረዲኦም። ኣብ ሚኒስትሪ ትምህርቲ ዳይረክተር ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ ኣብርሃም ተኽለ ኣብ ዘስምዖ ቃል፣ ትምህርቲ ካብ መሰረታውያን ሰብኣዊ መሰላት ስለ ዝኾነ፣ መንግስቲ ብዕቱብ ጠሚቱ ገዚፍ ወፍሪ ይገብረሉ ከም ዘሎ ብምጥቃስ፣ ነፍሲ ወከፍ ዜጋ ነዚ ተገንዚቡ ክመሃር ኣዘኻኺሩ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ድማ፣ መንግስቲ ኣብ ኩሉ ከባቢታት ናይ ትምህርቲ ዕድል ከፊቱን ኣብያተ ትምህርቲ ኣዋዲዱን ብነጻ ምምሃሩ፣ ኣብ ትምህርትን ዘለዎ ተገዳስነትን ኣብ ዜጋታቱን ዘለዎ ሓልዮትን ዘነጽር ኮይኑ፣ ንኻልኦት ኣብነት ምዃኑ ኣስሚሩሉ። ሓላፊ መደብ ትምህርቲ ንዓበይቲ ኣቶ ወልዱ በርሀ ድማ፣ ነበርቲ ናይቲ ከባቢ ንዝረኸብዎ ዕድል ብተገዳስነት ክጥቀሙሉን ክከታተልዎን፣ ብፍላይ ደቂ ኣንስትዮን ኣቦታትን መሃይምነት ንምጥፋእ ብዝበለጸ ክደፍእሉ ተላብዩ። ኣብ መወዳእታ ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልዲ፣ ኣብቲ ከባቢ ዘሎ ኩነታት ትምህርቲ ንምግምጋም ንዝተገብረ ዑደት ድሕሪ ምምስጋን፣ ምምሕዳር እቲ ንኡስ ዞባ ኣብ ምምዕባል ትምህርቲ ካብኡ ዝሕተት ከማልእ ቅሩብ ምዃኑ ኣረጋጊጹ። ኣብቲ ስነ ስርዓት ብስእልታት ዝተሰነየ ንገስጋስ ትምህርቲ ዝምልከት ኣስተምህሮን መግለጽን ተዋሂቡ። ጋርሳይ ካብ ኣቑርደት ንሸነኽ ምብራቕ 15 ኪሎ ሜተር ርሒቓ እትርከብ ኮይና፣ ልዕሊ 250 ስድራ ቤታት ይነብርኣ። ኣብ ማእከል ምምሕዳር ንኡስ ዞባ ሓልሓል ዝተሃንጸ ዲጋ፣ ጽፍሓውን ትሕተ ባይታውን ትሕዝቶ ማይ ናይቲ ከባቢ ብምውሓሳ፣ ነበርቲ ናይቲ ከባቢ ርጉእ ህይወት ይመርሑ ምህላዎም ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሎሚ ዓመት ኣብቲ ከባቢ ብዝወቕዐ ጽቡቕ ዝናብ፣ እታ ዲጋ እኹል ማይ ብምህላዋ፣ ሰብን ጥሪትን እኹል ቀረብ ማይ ከም ዝረኸቡ፣ በቲ ትሕዝቶ ተተባቢዖም ድማ፣ ኣብ ትሕቲኣ ኣሕምልትን ናይ መስኖ ኣዝርእትን ከፍርዩ ከም ዝጀመሩ ኣብሪሆም። ንሳቶም ኣስዒቦም፣ ኣብቲ ከባቢ ከቢድ ዝነበረ ሕጽረት ማይ ሳላ እታ ዲጋ ፍታሕ ከም ዝረኸበ ብምጥቃስ፣ እዚ ነቲ ኣብ ምድላይ ማይ ዝጠፍእ ዝነበረ ግዜን ጉልበትን ብምድሓኑ፣ ኣብ ካልእ ንጥፈታት ከውዕልዎ ከም ዝኸኣሉ ኣፍሊጦም። ህዝቢ ኣልሚዑ መነባብርኡ ከመሓይሽ ምቹእ ባይታ ረኺቡ ኣሎ ዝበለ ካብ ነበርቲ ሓልሓል ኣቶ እድሪስ ዓብደላ፣ እቲ ዲጋ እኹል ማይ ስለ ዘዕቆረት፣ ኣብ ትሕቲኣ ዝተፈላለየ ልምዓታዊ ንጥፈታት የካይዱ ከም ዘለዉ ኣረዲኡ። ኣመሓዳሪ ከባቢ ሓልሓል ኣቶ ዓብደርሒም ማሕሙድ፣ ነታ ሰፊሕ ማይ ክዖ ዘለዋ ዲጋ ኣመልኪቱ ኣብ ዝሃቦ ሓበሬታ፣ ህዝቢ እቲ ከባቢ ኣብ ምልማዕ ጀራዲን ተዋፊሩ ቁጠባዊ ረብሓ ክረክብ ክኢሉ ምህላዉ ብምግላጽ፣ ንዘላቒ ኣገልግሎት ድበት ንምክልኻል ብጋንታታት ማእቶት ተወዲቡ ዛላታትን ከትርታትን ክሰርሕ ኣዘኻኺሩ። ሃማመተኤ ኩሉ መዳያዊ ዓቕምን ብቕዓትን መንእሰያት ክብ ንምባል ካብ ዘካይዶም ንጥፈታት ሓደ ናብ ዝተፈላለየ ታሪኻዊ ቦታታት ዑደት ምውዳብ እዩ። እዚ ማዕረ ማዕረ ኣፍልጦ ኣብ ምዕባይ ዘለዎ ኣበርክቶ፣ ኣብ ምልውዋጥ ተመክሮ ናይቶም መንእሰያት እውን ተርኡ ልዑል እዩ። መንእሰያት ዞባ ጋሽ ባርካ ኣብ ዞባ ዓንሰባ ዘካየድዎ ዑደት ኣካል ናይዚ እዩ። ወኪል ኤሪና ኣብ ዞባ ዓንሰባ መድህኑ ዓሰማ ንዘዳለወቶ ጸብጻብ ኣርሴማ ኣስመሮም ክተቕርቦ እያ። ኣባላት ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ንኡሳን ዞባታት ባረንቱ፣ ኣቑርደትን ጎኘን ልምዓታዊ መደባት ንምዕዛብን ምስ መንእሰያት ዞባ ዓንሰባ ተመክሮ ንምልውዋጥን ዝዓለመ ዑደት ኣብ ንኡሳን ዞባታት ከረን፣ ዒላ በርዕድን ሓመልማሎን ኣካይዶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ኣግሮ ኢንዳስትሪ ዒላ በርዕድ፣ ታሪኻዊ ቦታታት ጥንቁላሓስን ዖናን፣ ማርያም ደዓሪት፣ ከምኡውን ሕርሻዊ ንጥፈታት ሓመልማሎን ከም ዝበጽሑ፣ ከምኡውን መደባት ዕላል መጋርያን ዋርሳን ከም ዘካየዱ ብምግላጽ፣ ንጹር ስእሊ ናይቲ ኣብ ዞባ ዓንሰባ ዝምዝገብ ዘሎ ልምዓታዊ ገስጋስ ከም ዝረኸቡ ገሊጾም። ብዕላል ንዝሰምዕዎ ዝነበሩ ታሪኻዊ ቦታታት ብዓይኖም ክዕዘብዎ ምኽኣሎም ባህታ ከም ዝፈጠረሎም ብምግላጽ ድማ፣ መንእሰያት ኣብ መላእ ሃገር ዝካየድ ዘሎ ምዕባለታት ንምርኣይ ዝያዳ ዕድላት ክኽፈተሎምን ኣፍልጦኦም ኣብ ታሪኽ ዝዓብየሉ መንገዲ ክናደን ተላብዮም። ሓላፊ ሃማመተኤ ንኡስ ዞባ ከረን መንእሰይ መለስ ወልደገርጊስ ኣብ ዝሃቦ ሓበሬታ፣ እቲ ዑደት ንቑሕን ውፉይን መንእሰይ ብምህናጽ ዓጸፋ ንምስጓም፣ ከምኡውን ውዳበ ንምሕያልን ተመክሮ ንምቕሳምን ዝዓለመ ምንባሩ ብምጥቃስ፣ ውጽኢታዊ ከም ዝነበረ ሓቢሩ። 19 ሕዳር ዓለማዊ መዓልቲ ተጠቃምነት ዓይኒ ምድሪ ኣብ ሃገርና ንኻልኣይ ዓመታ ኣብ ዞባ ማእከል ንኡስ ዞባ ሰረጀቓ ንተጠቃምነትን ረብሓን ዓይኒ ምድሪ ብዝገልጽ ትሕዝቶታት ተዘኪራ። ወኪል ኤሪና ዞባ ማእከል ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ተጠቃምነት ዓይኒ ምድሪ ኣብ ምሕላውን ምውሓስን ጥዕና ዘለዎ ተራ ቀሊል ስለ ዘይኮነ፣ ሕብረተሰብ ብሰፊሑ ከዘውትሮን ብግቡእ ክጥቀመሉን ብምኽንያት ዓለማዊ መዓልቲ ተጠቃምነት ዓይኒ ምድሪ መዘኻኸሪ ቀሪቡ። ብ19 ሕዳር ብደረጃ ሃገር ኣብ ወኪ ንኡስ ዞባ ሰረጀቓ ኣብ ዝተኻየደ ስነ ስርዓት፣ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሙን ኣብ ዘስምዖ ቃል፣ ምጥቃም ዓይኒ ምድሪ ኣብ ምክልኻል ብከላ ምንጪ ማይን ሓመድን ዘለዎ ልዑል ተራ ከም ዝጻወት ብምምልካት፣ መግለጺ ስልጡን ሕብረተሰብ እውን ስለ ዝኾነ፣ ኩሉ ዜጋ ከም ባህሊ ከዘውትሮ ተላብዩ። ዶክተር ተስፋይ ኣስዒቡ፣ ኣብ ዞባ ማእከል ክሳብ መወዳእታ ዝሓለፈ ዓመት ኣብ 62 ዓድታት ልዕሊ 28,000 ስድራ ቤታት ተጠቀምቲ ዓይኒ ምድሪ ኮይነን ከም ዘለዋ ብምንጻር፣ ተሪፈን ዘለዋ ዓድታት ንረብሕኡ ተገንዚበን ኣሰረን ክኽተላ ኣዘኻኺሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብግዲኡ፣ ክካየድ ብዝጸንሐ ጎስጓስ ዛጊት ኣብቲ ንኡስ ዞባ ኣስታት 5,100 ዓይኒ ምድሪ ከም እተሰርሐ ጠቒሱ፣ ተሪፈን ዘለዋ ዓድታት ንኽስዕባ መደብ ከም ዘሎ ሓቢሩ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ሚሲስ ፑሊሲ ሜታቤር ብግዲኣ ኣብ ዘስምዐቶ ቃል፣ ኤርትራ ኣብ መዳይ ጥዕና ተካይዶ ዘላ ዕማምን ተመዝግቦ ዘላ ገስጋስን ከም ዝመሰጣ ጠቒሳ፣ ምጥቃም ዓይኒ ምድሪ ኣብ ምግታእ ዝተፈላለዩ ተመሓላለፍቲ ሕማማት ዘለዎ ተራ ልዑል ብምዃኑ፣ ቀጻልነቱ ክወሓስ ኣተሓሳሲባ። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኣቶ ቃልኣብ ተስፋስላሴ፣ ሰለስተ ንኡሳን ዞባታት ኣብ ፈቐዶ ቀልቀል ምውጻእ ከም ዝኸልከላ ብምሕባር፣ ምስራሕ ዓይኒ ምድርን ምእዋጅን ንበይኑ እኹል ስለ ዘይኮነ፣ ተጠቃምነትን ኣፍልጦን ሕብረተሰብ ክብርኽ ከም ዝግባእ ኣስሚሩሉ። ዓለማዊ መዓልቲ ተጠቃምነት ዓይኒ ምድሪ፣ ውድብ ሕቡራት ሃገራት ኣብ ሓምለ 2013 ድሕሪ ዘካየዶ ጉባኤ፣ ዓመታዊ 19 ሕዳር ክትዝከር ዝተወሰነት ኮይና፣ ኣብ ሃገርና ንኻልኣይ ዓመታ ተዘኪራ። ኣብ ከተማ ዓሰብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ዝወደቦ ኣባላት ባይቶ፣ ወከልቲ ሃገራውያን ማሕበራት ዓበይቲ ዓዲ፣ መራሕቲ ሃይማኖት፣ መንእሰያትን ተምሃሮን ዝተሳተፍዎ ንመርዓ ትሕቲ ዕድመን ዘይተደልየ ጥንስን ሳዕቤናቱን ብዝምልከት ዝዘተየ ኣኼባ ተኻይዱ። ኣብቲ ኣኼባ መንእሰያት ብኹልንትንኦም ንመርዓን ሓላፍነቱን ኣብ ዘይበቕዕሉ እዋን ዝፍጸም መርዓ ትሕቲ ዕድመ ብሕግን ሃይማኖትን ዘይቅቡል ምዃኑ ክበርህ እንከሎ፣ ብሰንኪ ዘይተደልየ ጥንሲ ብዙሓት ደቂ ኣንስትዮ ካብ ትምህርቲ ክበኹራን ካብ መዛኑአን ከባቢአንን ተነጽሎ ከጋጥመን ስለ ዝረኣያ፣ ሕብረተሰብ ብሓፈሻ ወለዲ ድማ ብፍላይ ነቲ ሓደጋታት ብዕቱብ ጠሚቶም ክገጥምዎ መተሓሳሰቢ ቀሪቡ። እቲ ብፍላጥ ይኹን ብዘይፍላጥ ዝፍጸም መርዓ ትሕቲ ዕድመን ዘጋጥም ጥንስን ንምክልኻል ንቕሓት ሕብረተሰብ ብሓፈሻ፣ ንቕሓት መንእሰያት ከኣ ብፍላይ ክብርኽ መዘኻኸሪ ክቐርብ እንከሎ፣ መንእሰያት ንመጻኢኦም ኣብ ዝቖጺ ዘይተደልየ ጸገም ከይወድቁን ኣፍረይቲ ኮይኖም ነብሶም ብግቡእ ክኣልዩን መሻርኽቲ ኣካላትን ሕብረተሰብን ኣብ ምምእዛኖም ናይ ሓባር ጻዕሪ ከካይዱ መተሓሳሰቢ ቀሪቡ። ኣብ መወዳእታ ኣመሓዳሪ ከተማ ዓሰብ ኣቶ ግርማይ ተኽለኣብ ኣብ ዘስምዖ ቃል፣ መንእሰያት ብኹልንትንኦም ንቕሓትን ኣፍረይትን ክኾኑ ኣብ ምእላዮም ኩሉ ኣካል ሕብረተሰብ ሓላፍነት ክስከም ይግባእ ኢሉ። ንሻድሻይ ዓመቱ ዝካየድ ዘሎን ዙር ሩዋንዳ ትማሊ ረቡዕ 19 ሕዳር ሳልሳይ መድረኹ ኣሰላሲሉ ኣሎ። ተስፋልደት መብራህቱ ምሉእ ትሕዝቶ ናይቲ ውድድር ብመልክዕ ጸብጻብ ኣዳልይዎ ኣሎ፣ ክስዕብ እዩ። ኣብ 1988 ከም ሃገራዊ ውድድር ዝጀመረን ሎሚ ዓመት ድማ ኣብ ትሕቲ ዓለም ለኻዊ ማሕበር ቅድድም ብሽክለታ ንሻድሻይ ዓመቱ ዝካየድ ዘሎን ዙር ሩዋንዳ ትማሊ ረቡዕ 19 ሕዳር ሳልሳይ መድረኹ ኣሰላሲሉ ነይሩ። ኣብዚ ካብ ከተማ ሙሳንዛ ጀሚሩ ኣብ ከተማ ሞሃንጋ ዝወደአን 127.5 ኪሎ ሜተር ርሕቀት ዝሸፈነን መድረኽ ገዲም ተቐዳዳማይ ሃገራዊት ጋንታ ኤርትራ ዳዊት ሃይለ ካንቻ ቀዳማይ ኮይኑ ክዕወት ከሎ፣ ካልኣይ ሩዋንዳዊ ጂም ቦስኮ፣ ሳልሳይ ድማ ሞሮካዊ ቶማስ ቴሬታስ ኮይኖም ውድድሮም ዛዚሞም። ተቐዳዳማይ ክለብ ኣስፔኮ ብርሃነ መልኣከ ብተመሳሳሊ ግዜ ራብዓይ ተርታ ክሕዝ ከሎ፣ ወዲ ጋንትኡ ኣማኑኤል ገብረዝጋብሄር ሻውዓይ፣ ናይ ሃገራዊት ጋንታ ኤርትራ ሚልዮን ኣማኑኤል ድማ ታሽዓይ ደረጃ ከም ዝሓዙ ተፈሊጡ ኣሎ። ብዘይካዚ ናይ ክለብ ኣስፔኮ ዮሃንስ ወልደሩፋኤል 52 ካልኢት ደንጉዩ መበል 12፣ ኤልያስ ኣፈወርቂ ካብ ሃገራዊት ጋንታ ኤርትራ 2 ደቂቕን 10 ካልኢትን ድሒሩ መበል 19 ደረጃ ክሕዙ እንከለዉ፣ ናይ ክለብ ኣስፔኮ መሓሪ ተስፋጽዮንን ናይ ሃገራዊት ጋንታ ኤርትራ ሰሎሞን ሃብተን ድማ 2 ደቂቕን 12 ካልኢትን ድሒሮም ብተኸታታሊ መበል 22ን 24ን ተርታ ተሰሪዖም ጸወትኦም ዛዚሞም። ኣብዚ ናይ ትማሊ ጎልጎል ዝዓብለሎ መድረኽ ተቐዳደምቲ ኣብ ሰዓት 36.3 ኪሎ ሜተር እናተጓዕዙ እዮም ውድድሮም ፈጺሞም። ናይ መወዳእታ ሕንጻጽ ቅጽበታዊ ውድድር 90 ዲግሪ ተጠዊኻ ኣብ ውሽጢ 100 ሜትሮ ብምንባራን ኣብ መወዳእቲ ጸወታ ድማ ብርቱዕ ዝናብ ስለ ዝወቕዐን ብርክት ዝበሉ ተቐዳደምቲ ግዳይ መውደቕቲ ክኾኑ ተገዲዶም እዮም። ከም ውጽኢቱ ድማ ኤርትራውያን ተቐዳደምቲ በረኸት የማነ፣ መኽሰብ ደበሳይን ኣሮን ደብረጽዮንን ዋላ እኳ ብሽክለቶኦም ተሸኪሞምን ልዕሊ 2 ደቓይቕ ደንጉዮምን ናብ ናይ መወዳእታ ሕንጻጽ እንተበጽሑ፣ ግዜኦም ግን ልክዕ ከም ናይቲ ዕዉት ናይቲ መድረኽ ዝኾነ ዳዊት ሃይለ እዩ ክተሓዘሎም ብኣካየድቲ ናይቲ ውድድር ተወሲኑ። በዚ ድማ ሰለስቲኦም ተቐዳደምቲ ኣብዚ ውድድር ዝኾነ ግዜ ክኸስሩ ኣይከኣሉን ዘለዉ። በዚ መድረኽ ኣብ ናይ ግዜ ውድድር ዝመጸ ብዙሕ ለውጢ እኳ እንተዘየለ፣ ኤርትራውያን ተቐዳደምቲ ግን ግዜኦምን ደረጃኦምን ብተዛማዲ ኣመሓይሾሞ ኣለዉ። ቫለንስ ዳይሲንጋ፣ ጂም ቦስኮን ጆሴፍ ቢዛሪሜን ሰለስቲኦም ካብ ሩዋንዳ ብ10 ሰዓት 2 ደቂቕን 48 ካልኢትን ቀዳሞት ሰለስተ ክኾኑ ከለዉ፣ ተቐዳዳማይ ጀርመናዊት ክለብ ባይክ ኤድ መኽሰብ ደበሳይ 1 ደቂቕን 3 ካልኢትን ድሒሩ ራብዓይ፣ ተቐዳደምቲ ክለብ ኣስፔኮ ኣማኑኤል ገብረዝጋብሄርን ኣሮን ደብረጽዮንን ድማ 1 ደቂቕን 9 ካልኢትን ድሒሮም ሓምሻይን ሻድሻይን ተርታ ተሰሪዖም ኣለዉ። ብዘይካዚ ሚልዮን ኣማኑኤል 1 ደቂቕን 12 ካልኢትን ድሒሩ ሻውዓይ፣ ዳዊት ሃይለ ድማ 1 ደቂቕን 32 ካልኢትን ደንጉዩ 10ይ ደረጃ ከም ዝሓዙ ክፍለጥ ተኻኢሉ ኣሎ። ኣንበሳ ዓቐብ ንምዃን ኣብ ዝካየድ ዘሎ ውድድር መኽሰብ ደበሳይ ብ49 ነጥቢ ቀዳማይ፣ ኣማኑኤል ገብረዝጋብሄር ብ28 ነጥቢ ካልኣይ፣ ዳዊት ሃይለ ብ16 ነጥቢ ሳልሳይ፣ ኣሮን ደብረጽዮን ድማ ብ12 ነጥቢ ራብዓይ ብምዃን ተሰሪዖም ኣለዉ። ኣብ ናይ ትሕቲ 23 ዓመት ተቐዳደምቲ፣ ሩዋንዳውያን ተቐዳደምቲ ቫለነስን ጂም ቦስኮን ቀዳማይን ካልኣይን ክኾኑ እንከለዉ፣ ኣማኑኤል ገብረዝጋብሄርን ኣሮን ደብረጽዮንን ድማ ብ1 ደቂቕን 9 ካልኢትን ድሒሮም ናይ ሳልሳይን ራብዓይን ደረጃ ረኺቦም ኣለዉ። ብጋንታ ኣብ ዝካየድ ዘሎ ውድድር ውድድር ሃገራዊት ጋንታ ሩዋንዳ ብ30 ሰዓት 9 ደቂቕን 59 ካልኢትን ነዚ ውድድር ክትመርሖ ከላ፣ ሃገራዊት ጋንታ ኤርትራ ብ2 ደቂቕን 9 ካልኢትን ድሒራ ካልኣይቲ፣ ክለብ ኣስፔኮ ድማ ካብ ሃገራዊት ጋንታ ኤርትራ 39 ካልኢት ድሒራ ሳልሰይቲ ኮይና ኣላ። ዙር ሩዋንዳ ሎሚ እውን ካብ ሞሃንጋ ናብ ሩባቡ ዝኸደን 138.8 ኪሎ ሜተር ዝሸፈነን ራብዓይ መድረኹ ኣካይዱ ኣሎ። እዚ ውድድር ካብ ዝጅምር ክሳብ ዝውድእ ብብርቱዕ ዝናብ ተሰንዩ ከም ዝተኻየደን ኤርትራውያን ዝርከብዎም ብዙሓት ተቐዳደምቲ ብሰንኪ መውደቕቲ ካብቲ ውድድር ሙሉእ ብሙሉእ ከም ዝተኣልዩን ካብ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ኣቶ ዮናስ ዘካርያስ ዝረኸብናዮ ሓበሬታ የረድእ። ሙሉእ ትሕዝትኡ ኣብ ናይ ጽባሕ ቀትሪ ዜናዊ መሰናድኦና ተኸታተሉ።